ብቐዳማይ ቃል ኣምላኽ ወሲድና ክንርኢ ከሎና፣ ወደ መዝሙር ማለት እንታይ ማለት ከም ዝኾነ በቲ ረቡዕ ርኢና ኣሎና። ሽዑ ነዊሕ ግዜ ወሲድና ስለ ዝገለጽናዮ ንኹሉ ሕጂ በብሓደ ኣይክደግሞን እየ። ግን እንታይ ኢልና ትማሊ ደጊምናዮ ኣሎና? ወደ መዝሙር ንክርስቶስ ክመስል ዝዓብን ንኻልኦት ንክርስቶስ ክመስሉ ዘዕብን እዩ። ስለዚ ክልተ ስራሕ ኣለዎ። እቲ ቀዳማይ ስርሑ ብግሊ ህይወቱ ልክዕ ንክርስቶስ ክንመስል ስለ ዝተጸዋዕና፣ እቲ ናይ መጨረሻ ናይ ጉዕዞና መደምደምታ ንክርስቶስ ክንመስል ስለ ዝኾነ፣ ንክርስቶስ ክመስል ይዓቢ፣ ንሱ ንገዛእ ርእሱ ማለት እዩ። ብኸምዚ ክዓቢ እንተ ደኣ ኮይኑ ኸኣ፣ እንዓብየሎም መገድታት ኣብ ቃል ኣምላኽ ተነጊሮምና ኣለዉ። እቲ ሓደ እንዓብየሉ መገዲ ቃል ኣምላኽ ብስሩዕ መዓልታዊ ብምምጋብ እዩ። ካልኣይ እንዓብየሉ መገዲ ከኣ ብቐጻሊ ብጸሎት ምስ ኣምላኽ ሕብረት ብምግባር እዩ። ሳልሳይ እንዓብየሉ መገዲ ከኣ ቅድሚ ሕጂ ነጊረኩም ኣለኹ። እቲ ውህበትና ተቐበልናዮ ውህበት ጸጋ እንታይ ከም ዝኾነ ኣለሊና፣ ኩሉ ሳዕ በቲ ዝተቐበልናዮ ውህበት ጸጋ ምግልጋል እዩ። እቲ ራብዓይ እንዓብየሉ መገዲ ኸኣ ዘይንፈትዎ ዘይንደልዮ እኳ እንተኾነ ብግዲ የድሊ እዩ፣ መከራ እዩ። ብመከራ ዘይሓለፈን መከራ ዘይጠዓመን ሰብን እቲ መከራ ዝረኣየ ሰብ ሓደ ኣይኮኑን። ኣብቲ ባህርያቶም ብፍላይ ከም በዓል ትዕግስቲ ዝኣመሰሉ ካራክተር ኣብ ዩኒቨርሲቲ ከይድካ ወይ ከኣ መጽሓፍቲ ብምንባብ ኣይተጥርዮምን ኢኻ። ብተመክሮ ህይወት ካብ ዓቕምኻ ንላዕሊ ኮይኑ ዝመስለካ፣ ኣምላኽ ግን ካብ ዓቕምና ንላዕሊ ክንፍተን ኣይገድፈናን እዩ። ብኡ ክንሓልፍ ከሎናስ ኣይክእሎን እየ ንብል እሞ፣ ኣምላኽ ብኡ ኣሕሊፉና ክንርኢ ከሎና ንኻልእ ግዜ ትዕግስቲ ዝበሃል ባህሪ ነጥሪ። እግዚኣብሔር ኣምላኽ ይመስገን። ብኸምዚ ዓይነት መገዲ ደቀ መዛሙርቲ ክንከውን ክንዓቢ ከሎና ንርእስና፣ ንኻልኦት ከኣ ከምኡ እናገበርና ነዕቢ ኢልና። ብፍላይ እታ ትማሊ በጺሕናያ ዘሎና ዘቖምናዮ ደቀ መዛሙርቲ ክንከውን ኢልና ምስ በልና፣ ብፍላይ ከኣ ደቀ መዛሙርቲ ግበሩለይ ኢልዎም የሱስ ክርስቶስ ነቶም ደቀ መዛሙርቲ። ስለዚ ወደ መዝሙር እዩ ወደ መዝሙር ዝገብር ኢልና፣ ወደ መዝሙርነት ከኣ ካብቲ ዝደሓናሉ ግዜ ከም ዝጅምር ርኢና ኣሎና። እግዚኣብሔር ኣምላኽ ይመስገን። ኣብ ወንጌል ሉቃስ መበል 14 ምዕራፍ ካብ ቁጽሪ 25 ክሳዕ 33 ዘሎ ኣንቢብና ክንቅጽል ኢና፣ ካብቲ ትማሊ ዘቖምናዮ ተበጊስና። ብዙሓት ሰብ ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈት እንተ ዘይጸልአ፣ ወደ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን እዩ። ካባኻትኩም ከ ምስራሕ ግንቢ ዝደሊ እሞ መሰረት ምስ ሰረተ፣ ምውዳኡ እንተሰኣነ ዝረኣይዎ ኩሎም፣ እዚ ሰብኣይ እዚ ምንዳቕ ጀሚሩስ ምውዳኡ ስኢኑ ኢሎም ምእንቲ ከላግጽሉ ከይጅምሩ፣ ንመወድኢኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ዘይጽብጽብ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ፣ ነቲ ብ2000 ወይ ከዓ 20,000 ማለት እዩ ዝመጾስ፣ ብ1000 ወይ ከዓ ብ10,000 ክገጥመሉ ዝኽእል እንተኾይኑ፣ ተቐሚጡ ቅድም ዘይመክር? እንተዘይኮነስ፣ ገና ካብኡ ርሑቕ ከሎ፣ ልኡኻት ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ ኢሉና። ኣብዚ ክነግረና ከሎ እቲ ወደ መዝሙር ብፍላይ ኣብታ ቁጽሪ 30 ተቐሚጡ ዘይጽብጽብ ኢልና ኣሎ። ወደ መዝሙር ምዃን ዘኽፍለካ ዋጋ ኮፍ ኢልካ ቅድም ምጽብጻብ እዩ። ንጎይታ ክስዕበካ እየ ቅድሚ ምባልካ፣ ጎይታ ህይወተይ ክትከውን ኢኻ ኢልካ ብኣፍካ ቅድሚ ምእማንካ፣ እቲ የሱስ ክርስቶስ ኣብዚ ዝብሎ ዘሎ ዋላ ንሓደ ሰብ ኣቀባጢሩ ከም ዘይጸውዐ እዩ ዝነግረና ዘሎ። ካባይ ዝሓይሽ ተሊካ ክትከይድ ትኽእል ኢኻ። ካብ ኩሉ ዝበልጽ ኮይነ እንተ ደኣ ረኺብካኒ ኸኣ፣ ንኹሉ ቀቢጽካ ሰዓበኒ። ንሳ እያ እታ ጽውዓ የሱስ ክርስቶስ። ኣብዚኣ ዝብላ ዘሎ ኸኣ፣ ካባይ ዝሓይሽ ዘሎካ እንተ ደኣ ኮይኑ ክትከይድ ትኽእል ኢኻ። ኣብ ካልእ ቦታ ብግልጺ የሱስ ክርስቶስ ከምዚ ኢልዎም ኣሎ። ስለዚ እናተመሳሰለን እናመሳሰለን ዝጸውዐ ሰብ የልቦን። ናብ መንግስቲ ኣምላኽ እንኣትወሉ መገዲ የሱስ ክርስቶስ እዩ። ካልእ ኩሉ ግና ናብ ሲኦል ዝወስድ መገዲ እዩ። ስለዚ እቲ እንቕበሎ ጎይታ ኣብዚ ምድሪ እዚ ኮነ ኣብ ሰማይ ዘዋጻጽኣና እንተኾይኑ፣ ንኹሉ ቀቢጽና ክንስዕቦ እዩ ዝጽውዓና። ማለት ደባል ኣይፈቱን እዩ የሱስ ክርስቶስ። እቲ ህይወትና ንሱ ዝምረጽ እንተ ደኣ ኮይኑ፣ ብምሉእ ክውንኖ እዩ ዝደሊ። ኣብቲ ህይወትና እዚ መፋርቕቲ ኮይኑ ኣብኡ ንሱ ዝህሉ ክህሉ ኣይደልን እዩ። በይኑ ክውንኖ እዩ ዝደሊ። ንሕና ኸኣ ልክዕ ከምኡ ኢልና ጎይታ ኢኻ ኢልናዮ ኢና። ስለዚ ከምቲ ኣብ ትንቢት ሚልክያስ ኢልዎ ዘሎ፣ ሚልክያስ ከይድና ክንሪኦ ንኽእል ኢና። ኣብ ምዕራፍ 1 ኣብ ቁጽሪ 6፣ ንኣኻትኩም ስመይ ትንዕቁ እሞ፣ ብምንታይ ንስምካ ነዓቕናዮ እትብሉ ካህናት፣ እግዚኣብሔር ጎይታ ሰራዊት ከምዚ ይብለኩም ኣሎ። ውሉድ ንወላዲኡ፣ ባርያ ኸኣ ንጎይታኡ የኽብር። እምበኣርሲ ኣቦ እንተ ደኣ ኾይነ፣ ክብረተይ ኣበይ ኣሎ? ጎይታ እንተ ኾይነስ፣ ምፍረሀይ ኣበይ ኣሎ? ስለዚ ኣቦና እዩ እንተ ደኣ ኢልናዮ፣ እቲ ነቦ ዝግባእ ክብሪ ክንህቦ ይሓትት። ብኣፍና ጥራይ እንዛረብ ዘይኮነስ፣ ብግብርና እንነብር ክንከውን ይደልየና። ከምቲ ተዛረብናዮ፣ ከምኡ ኸኣ ክንሓስብ፣ ከምኡ ድማ ክንገብር፣ ከምኡ እውን ክንነብር እዩ ዝጽውዓ። እግዚኣብሔር ኣምላኽ ይመስገን። ጎይታ እንተኾይነ ኸኣ ኣበይ ኣሎ እቲ ምፍርሀይ? ክንፈርሆ። ኣብቲ ውሽጥና ስምዒት ፍርሃት ኣምላኽ ዘሎና ሰባት ክንከውን። እቲ ኣምልኾ እንብሎ ቃል፣ ጋድሊነስ እንብሎ ቃል፣ ኣብ ውሽጥኻ ዝህልወካ ስምዒት ፍርሃት ኣምላኽ ማለት እዩ። ማለት ኣምላኽ ቀረባኻ ከም ዝኾነ፣ ኣብ ውሽጥኻ ከም ዘሎሲ፣ ኣብ ዝኾነ ይኹን ቦታ ክትህሉ ከለኻ፣ ክትሓስብ ከለኻ ኮነ ክትዛረብ ወይ ከዓ ክትገብር ከለኻ ይፍለጠካ። እግዚኣብሔር ከዓ ክብሪ ኣለዎ። እቲ ክብሪ ዝብል ቃል ኣብ ብሉይ ኪዳን ዘሎ ቃል ካቦድ ይብል እሞ፣ ክብደት ኣምላኽ፣ ርዝነት ኣምላኽ ኣብ ውሽጥኻ ይስምዓካ። ስለዚ ቀሊል ዓይነት ሰብ ኣይትኸውን ኢኻ። እቲ ህልውና ኣምላኽ ኣብ ውሽጥኻ ምህላውሲ፣ እቲ እትዛረቦን እቲ እትገብሮን እቲ እትነብሮን እግዚኣብሔር ኣቦ እዩ እሞ ኣኽብሮ ኣለኹ፣ እግዚኣብሔር ጎይታ እዩ እሞ እፈርሆ ኣለኹ ዝገልጽ ይኸውን። እግዚኣብሔር ኣምላኽ ይመስገን። ስለዚ የሱስ ክርስቶስ ክጽውዕ ከሎ ነቶም ደቀ መዛሙርቱ ይነግሮም ኣሎ፣ ዋጋኹም ጸብጽቡ፣ ክንደይ ከም ዘኽፍለኩም። ንዓይ ክትስዕቡኒ ከለኹምሲ ዳሕራይ ከይፈለጥኩም ሰብሰብዎ። ደቀ መዛሙርቲ እንተዘይኮንኩም በቲ ካልእ ሸነኽ ዘኽፍለኩም ዋጋ ኸኣ ጸብጽብዎ። ስለዚ ክትውስኑ ከለኹም ብኹሉ መኣዝናቱ ዝረኣኹሞ፣ ዘነጻጸርኩሞ፣ እቲ ዝሓሸን ዝበለጸን እዩ ዝበልኩሞ ዓይነት ምርጫ መሪጽኩም ክትውስኑሲ፣ ቅድም ዘኽፍለኩም ዋጋ ጸብጽቡ። ስለዚ የሱስ ክርስቶስ እዚ ክብሎም ከሎ፣ ሓባቢሉ ስዓቡኒ ከም ዘይበለ ኢና ንርኢ ዘለና ማለት እዩ። ኣታሊሉ ጠቢሩ ስዓቡኒ ኣይበለን። ምረጹ። እቲ ምርጫኹም ግና ዘለኣለማዊ ሳዕቤን ዘለዎ ምርጫ ክኸውን እዩ። ንዘለኣለም እንታይ ዓይነት ሰባት ከም ዝኾንኩም ሸፍ ዝገብረኩም ከኣ ደቀ መዝሙር ምዃንኩምን ኣብ ዘይምዃንኩምን እዩ። ፈጺምና ንክርስቶስ እንተዘይተቐበልናዮ ንዘለኣለም ኣብ ገሃነም ክንገብእ ክንነብር ኢና። ካልእ መገዲ የልቦን። መገድን ሓቅን ህይወትን ኣነ እየ ኢሉ። ብዘይ ብኣይ ዋላ ሓደ እኳ ናብ ኣቦ ክመጽእ ዝኽእል የልቦን ኢሉ። እግዚኣብሔር ኣምላኽ ይመስገን። ንሱ እቲ መገዲ። ብኡ ኢና ናብ ኣምላኽ ንኣቱ። ስም እግዚኣብሔር ኣምላኽ ይመስገን። ድሕሪ እቲ ሕድገት ሓጢኣት ምርካብና ኸኣ ንዕኡ ርእስና ቀቢጽና ዘይንነብር እንተኾይንና፣ ኣብ መንግስቲ ኣምላኽ ሜክኣፕ ዘይብሉ፣ ሜክኣፕ ኤግዛም ዘይብሉ ንኣሽቱ ኮይና ክንነብር ኢና። ኣታ ሃካይ ባርያ ዝብል ቃል ካብ ኣፍ ጎይታ ምስ ወጸስ፣ ምልክት ናብ ገጽና ኮይኑ ምስ ሓፈርና፣ ከምኡ ኢልና ክንነብር ኢና። እቶም ገሊኦም ከኣ ኣኽሊል ሓጎስ ኣብ ርእሲኦም ተደፊኡሎምሲ፣ ከመይ ዝኣመሰለ ብህይወቶምን ብኣገልግሎቶምን ንጎይታ ከም ዘሐጉስዎ፣ ንዘለኣለም ኩላቶም መላእኽትን ኩላቶም ቅዱሳንን ዝርእይዎ ክኾኑ እዮም። እግዚኣብሔር ኣምላኽ ይመስገን። እቶም ኣገልገልቲ ኸኣ እቲ ዕላማና ኣብ መንግስቲ ኣምላኽ ምስ ኣትኩም ክትኣትዉ ከለኹምሲ ሓፊርኩም ዘይትኣትዉ ክትኮኑ ከነዳልወኩም እዩ ማለት እዩ። ተማሃርና፣ እንተመዓድና፣ እንተገሰጽና፣ ኣድላይ እንተኾይኑ ኸኣ እንተቐጻዕና፣ እቲ ናይ መወዳእታ ዕላምኡ ኣብ ቅድሚ ጎይታ ደው ምስ በልኩም፣ ጉያኹም ወዲኹም፣ ትሓፍሩሉ ዘይብሉ ህይወት ነቢርኩም፣ ንጎይታ ክትርእይዎ ከለኹም ኣታ እሙን ባርያ እትበሃሉ ክትኮኑ ከነዳልወኩም እዩ። እግዚኣብሔር ኣምላኽ ይመስገን። ስለዚ የሱስ ክርስቶስ ነቶም ደቀ መዛሙርቲ ክዛረቦም ከሎ ክንቅጽሎ ኢና። ግን እቲ ዝህቦም ዘሎ ምርጫ ምእንቲ ክንሪኦ ኣብ ወንጌል ዮሃንስ 6ይ ምዕራፍ ካብ ቁጽሪ 66 ንታሕቲ ዘሎ ንርኣዮ። ካብ ሽዑ ጀሚሩ ብዙሓት ካብ ደቀ መዛሙርቱ ንድሕሪት ተመልሱ፣ ምስኡ እውን ኣይሰዓቡን። ስለዚ የሱስ ነቶም 12፣ ንስኻትኩም ከ ክትከዱ ዶ ትደልዩ ኣለኹም? በሎም። ብዙሓት ህዝቢ ስዒቦምዎ። ካብቶም ዝሰዓብዎ ኸኣ፣ ስጋይ እንተዘይበላዕኩም ደመይ እውን እንተዘይሰተኹምሲ ናብ መንግስቲ ኣምላኽ ከም ዘይኣትዉ ምስ ነገሮም፣ እቲ ነገሩ ኣየስተውዓልዎን እምበር፣ ንዓይ ከም እንጌራ ህይወት ጌርኩም እንተዘይተቐበልኩምኒ ማለት እዩ። ካብ ቁጽሪ 27 ጀምርዎ። ብዛዕባ ድራር ጎይታ ኣይኮነን ዝዛረብ ዘሎ። ንዕኡ ንገዛእ ርእሱ ካብ ሰማይ ዝወረደ እንጌራ ህይወት ጌርካ ምቕባል። ንሱ እቲ ዝዛረቦ ዘሎ። ብሜታፎር እዩ ዝዛረቦም ዘሎ። ንሳቶም ከኣ እዚ ዘረብኡ ጭንቂ፣ መንከ ክቕበሎ ወይ ከኣ ከስተውዕሎ ይኽእል ኢሎም በቲ ዘረብኡ ተዓንቂፎም ብዙሓት ገዲፎምዎ ከይዶም። ሓንሳእ ብዙሕ ህዝቢ ክስዕበካ ጸኒሑስ 12 ጥራይ ተሪፎም ክትርኢ ከለኻ ስንብድ ኢኻ ትብል ከም ኣገልጋሊ። እኣምኖ ዶ ኣይነበርኩን ነዚኸ? እቲ ዝተደገፍክዎስ ከመይ ኮይኑ ሃደሽ ኢሉ ትብል። የሱስ ክርስቶስ ግን ኣይሰንበደን። ነቶም 12 ኸኣ ንስኻትኩም ከ ክትከዱ ዶ ትደልዩ ኢኹም? ትደልዩ ኣለኹም ኢልዎም። ስለዚ የሱስ ክርስቶስ እቲ ጽዋዓኡ ንጹር እዩ፣ ግሁድ እዩ። መሪጽካ ሰዓበኒ። እንተ ደኣ ንዓይ መሪጽካኒ ኸኣ፣ ኣብቲ ህይወትካሲ ኣነ ምስ ካልእ እናተዳፋእኹ ክነብር ኣይደልን እየ፣ በይነይ ክውንኖ እየ ዝደሊ እዩ ዝብል። እግዚኣብሔር ኣምላኽ ይመስገን። ሽዑ ጴጥሮስ ከምዚ ኢልዎ ኣብ ቁጽሪ 68፣ ስምዖን ጴጥሮስ ከኣ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣሎና" ኢሉ መለሰሉ። የሱስ ከኣ፣ "ኣነስ ን12ኹም ዶ ሓርየኩም ኣይኮንኩን? ሓደ ካባኻትኩም ግና ዲያብሎስ እዩ" ኢሉ መለሰሉ። ካብቶም 12 ሓደ እውን ክጠልሞ እዩ ማለት እዩ። ስለዚ የሱስ ክርስቶስ እቶም ውሑዳት እሞ ቀቢጾም ዝሰዓብዎ፣ ኣብ መወዳእቱ ነታ መንግስቱ ክሳዕ ወሰን ምድሪ ከም ዘብጽሕዋ ይፈልጥ እዩ። እቶም ዘይቀበጹ ላንግ ላንጋ ዝኾኑ ኣይእትዋት፣ ኣይውጽኣት፣ ኣይውፉያት ወይ ከኣ ኣይርሓቁ ዝኾኑ ግን ኣይውዕያት፣ ኣይዝሑላት፣ ከምዚ ክትብሎም ኣይትኽእል፣ ከምቲ ክትብሎም ኣይትኽእል፣ ከምኡ ዓይነት ሰባት ደቀ መዛሙርቲ ክገብር ኣይደለየን። ኣዝዮም ዋላ ውሑዳት ይኹኑ ግን ዝቐበጹ፣ ዝቖረጹ፣ እቲ ዝወሰንዎ ውሳኔ ክሳዕ ሞት ዝገብርዎ ክኾኑ ይጸውዕ እዩ። እግዚኣብሔር ኣምላኽ ይመስገን። ስለዚ ናብቲ ሉቃስ እንተተመለስና፣ ብዙሓት ሰብ ምስኡ ይኸዱ ነበሩ ይብለና፣ ኣብቲ ዘንበብክዎ ማለት እዩ። ንሱ ኸኣ ግልጽ ኢሉ በሎም፣ "ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈ እንተዘይጸልአ ወደ መዝሙረይ ክኸውን ኣይኽእልን እዩ።" እታ "እንተዘይጸልአ" ኢልዋ ዘሎ ብምንጽጻር ዝግለጽ ሓሳብ እምበር፣ ንወለድና ክንጸልእ ወይ ከኣ ነንስትና ክንጸልእ ወይ ከኣ ንውሉድና ክንጸልእ ኣይኮነን። እቲ ዝዛረቦ ዘሎ፣ እቲ ክርስቶስን ወይ ከኣ ነቶም ኣብኡ ዘርዚርዎም ዘሎ ቀረብናን ኣብቲ ልብና ዘለዎም ስፍራ ክወዳደር ከሎስ፣ ብቐዳማይ ደረጃ ንክርስቶስ እነፍቅር ክንከውን እዩ። ማለት፣ ንህይወትና ክብለና ከሎ፣ ምእንቲ ክርስቶስ ንሙማት እንግደደሉ ዓይነት ኩነታት ክገጥመና ከሎሲ፣ ነታ ህይወትና ከየናሕሰናላ ንሞት እውን የሕሊፍና ክንህባ ማለት እዩ። ንደቅና መን ከም ዘዕብዮም ከየፈለጥና፣ ህይወትና ንሴፍ ኣሕሊፍና እንወሃበሉ ግዜ ክመጽእ ከሎ፣ ኣነ ንክርስቶስ ኢለ ሕጂ ክሳደይ ንሴፍ ካብ ዝህብሲ፣ ነቶም ውሉደይ እሞ መን ከዕብዮም እዩ ከይበልና፣ ክሳድና ንሴፍ የሕሊፍና ክንህብ ክንውስንሲ እቲ ዝነግረና ዘሎ። ስለዚ እቶም ደቅና ኮነ እቶም ቀረብና ምሳና ከለዉ ጸላእቶም ክንከውን ኣይኮነን ዝነግረና ዘሎ። ከምቲ ኣብቲ ሚልክያስ ነጊሩና ዘሎ፣ ንያዕቆብ ከም ዝፈተወ ንኤሳው ከኣ ከም ዝጸልአ ነጊሩና ኣሎ። ልክዕ እቲ ኣብኡ ተዛሪቡሉ ዘሎ እውን ኣምላኽ ንዝጸልኦ ሰብ የብሉን፣ ግን ናይ ምንጽጻር ዓይነት ኣዘራርባ፣ ፍሉጥ ድማ ኣብቲ ከባቢ ምድሪ እስራኤል ዝዝውተር ዝነበረ ቁንቁኛ ዓይነት ኣዘራርባ ወይ ከኣ ኢዲኤም እዩ ማለት እዩ። ስለዚ ብኸምኡ ዓይነት ይብል ከም ዘሎ እምበር፣ ጸላእቲ ሓድሕድና ክንከውን ከም ዘይበለና ንሓዞ። ብድሕሪኡ ግና እቲ ወደ መዝሙር ዝኸውንሲ ነቶም ናቱ ዝበሃሉ፣ ነቶም ቀረቡ ዝበሃሉ ድሕሪ ክርስቶስ ዝሰርዖም ከም ዝኾነ እዩ ዝነግረና ዘሎ። ነቶም ኣብ ልብና ኣዚና እንሓልየሎምሲ ቅድሚኦም ንክርስቶስ ሰሪዕና፣ ንሳቶም ድሕሪ ክርስቶስ ክስርዑ። ነዚ ክንገብር ከለና ኸኣ፣ እቲ እናቐጸለ ዘርዚሩልና ዘሎ ዋጋና ክንጽብጽብ ነጊሩና ኣሎ። ሓደ ሓደ ግዜ ነቲ ቃል ኣምላኽ ሰባት ብትኽክል ኣይወስድዎን እሞ ገለ ገለ ነገር ክገብሩ ይረኣዮም። ኣብ ዓዲ ህንዲ ኣሎ ናይ ሲሎም ሚሽን ዝበሃል ቸርች፣ ዓብዪ ቸርች እዩ። እዚኣቶም ነዛ ቀዳመይቲ ቆሮንቶስ ምዕራፍ 7 ቁጽሪ 32 ጀሚርና ክነንብቦ ከለና፣ ኣነ ግና ብዘይ ሓልዮ ክትኮኑ እየ ዝፈቱ። እቲ ዘይተመርዓወ ከመይ ገይሩ ንጎይታ ከም ዘሐጉሶ ብናይ ጎይታ እዩ ዝሓሊ። እታ እተመርዓወት ግና፣ እቲ እተመርዓወ ግና ንሰበይቱ ከመይ ገይሩ ከም ዘሐጉሳ ብናይዛ ዓለም እዚኣ እዩ ዝሓሊ። ናይ ምርዕውቲ ሰበይትን ናይ ድንግልን ድማ በበይኑ እዩ። እታ ዘይተመርዓወት ስጋኣን መንፈሳን ምእንቲ ክቕድሳ ብናይ ጎይታ እያ እትሓሊ። እታ ምርዕውቲ ግና ከመይ ጌራ ንሰብኣያ ከም እተሐጉሶ ብናይዛ ዓለም እዚኣ እያ እትሓሊ እናበለ ይቕጽል። ቁሩብ ንድሕሪት ምልስ ክንብል መስለኒ። ቁጽሪ 29፣ ኣሕዋተየ፣ እዚ ግና እነግር ኣለኹ፣ እቲ ዘመን ሓጺር እዩ። እቶም ኣንስቲ ዘለዋኦም ድሕሪ እዚ ከም ዘይብሎም ይኹኑ። ነዚኣ ወሲዶም እቶም ተመሪዖም ዝነበሩ እሞ ንኣምላኽ ክነብር እየ ዝበሉ ሓዳሮም ይፋትሑ። እቶም ቆልዑቶም ከኣ ንዘዕብዩ ካልኦት ይህብዎም ኣለዎም። እቲ ቤተ ክርስቲያን ናይ መዕበይ ቆልዑ ብኸምኡ ከኣ ነቲ ኣገልግሎት ይህቡ። ፍሉጥ እዩ። ኣብ ኣሜሪካ እውን ኣብዚ በዓል ቨርጂንያ ከባቢ ኣለዎም ብራንች፣ እቲ ናቶም ቸርች ማለት እዩ። ስለዚ እቲ ምጽላእ ክበሃል ከሎ ደቅና ከይንጸልእ፣ ኣንስትና ከይንጸልእ፣ ሰብኡት ግን ከይትጸልኣ፣ ንወለድና ከይንጸልእ፣ እሱ ይኮነን እቲ ሓሳብ። እቲ ዝዛረበና ዘሎ ሓሳብ ቅድሚኦም ሲ ኣብቲ ልብና ቀዳማይ ቦታ ዝሕዝ ጎይታ ክኸውን እዩ ዝነግረና ዘሎ። እግዚኣብሔር ኣምላኽ ይመስገን። ኣብ ወንጌል ማቴዎስ ከይድና እንተረኣና ኸዓ ምዕራፍ 10 ቁጽሪ 24 ክሳዕ 42 ዘሎ፣ ተምሃሪ ካብ መምህሩ፣ ጊልያውን ካብ ጎይታኡ ኣይበልጽን። ተምሃሪ ከም መምህሩ፣ ጊልያውን ከም ጎይትኡ እንተኾነ ይኣኽሎ። ንበዓል ቤት ብኤልዘቡል ካብ በልዎ፣ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎም። እምበኣርሲኸ ዘይቅላዕ ክዱን ዘይፍለጥ ድማ ስውር የልቦን እሞ ኣይትፍርህዎም። ኣብ ጸልማት ዝነገርኩኹም ብብርሃን ተዛረብዎ፣ ኣብ እዝንኹም ዝሰማዕኩምዎ ኸኣ ኣብ ናሕሲ ኾይንኩም ስበኽዎ። ነቲ ነፍስን ስጋን ኣብ ገሃንም ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርህዎም። ክልተ ዑፍ ዶ ብኣሳርዮን ይሽየጣ ኣይኮናን? ሓንቲ ካባታተን ብዘይ ፍቓድ ኣቦኹም ኣብ ምድሪ ኣይትወድቕን። ጸጉሪ ርእስኹም ኩለን እኳ ቁጹራት እየን። እምበኣርሲኸ ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ። ስለዚ ኣብ ቅድሚ ሰብ ንዝተኣመነኒ ኹሉ ኣነ ኸኣ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ግና ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ናብ ምድሪ ዕርቂ ኸምጽእ ዝመጻእኩ ኣይምሰልኩም፣ ሰይፊ ደኣ እምበር ዕርቂ ኸምጽእ ኣይመጻእኩን። ወዲ ኻብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ክፈሊ መጻእኩ እምበር፣ ንሰብ እቶም ቤተሰቡ ጸላእቲ ክኾኑ እዮም። እቲ ኻባይ ነቦኡን ነዲኡን ዘፍቅር ንኣይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንኣይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንኣይ ኣይበቅዕን። እቲ ንህይወቱ ዝረኽባ ኸጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ። ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበሎ። ንነቢ ብስም ነቢ ዝቕበል ዓስቢ ነቢ ይረክብ። ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ። ኣብዚ ክፍሊ ጽሑፍ እዚ ሽዱሽተ ነጥብታት ኣለዋና። መለለዪ ናይ ወደ መዝሙር ኣብዚ ተዋሂብና ኣሎ። ቁጽሪ 24፣ 25፣ ወደ መዝሙር ንጎይታኡ ዝመስል ህይወት ዘለዎ እዩ ኢሉና። በብሓደ ንኹሉ እናተንተንናዮ ክንከይድ እቲ ግዜና ኣብኡ ከነሕልፎ ኣይክፈቕደልናን እዩ። ግን ኣብቲ ዝሓለፈ ግዜ እውን ብዛዕባኡ ተዘራሪብና ኣሎና። ወደ መዝሙርሲ ህይወቱ ንጎይትኡ ዝመስል እዩ። ካልኣይ፣ ቁጽሪ 26 ክሳዕ 31 ዘሎ፣ ወደ መዝሙር ካብ ንዓለም ንላዕሊ ንኣምላኹ ዝፈርህ እዩ። ካብ ንሰባት ንላዕሊ ንኣምላኹ ዝፈርህ እዩ። ክቐትልዎ ካብ ዝኽእሉ፣ ከሳቕይዎ ካብ ዝኽእሉ፣ ክኣስርዎ ካብ ዝኽእሉ፣ ካብ ስርሑ ክሰጉዎ ካብ ዝኽእሉ፣ ብዝኾነ ይኹን ዓይነት መገዲ ሰብ ኮይኑ ኣብ ልዕሊ ሰብ ክፍጽሞ ዝኽእል ግፍዒ፣ ኣብ ልዕሊኡ ክፍጽሙ ካብ ዝኽእሉ ሰባት ንላዕሊ ንኣምላኹ ዝፈርህ እዩ። ማለት ኣብ መንጎ ንፍቓድ ኣምላኽካ ምግባርን እቶም ኣብ ልዕሌኻ ስልጣን ዘለዎም ሰባት ዝእዝዙኻ ንፍቓዶም ምግባርን ምርጫ ክመጽእ ከሎሲ፣ ከምቲ እቶም ሃዋርያት ዝበልዎ፣ ካብ ንሰብሲ ንኣምላኽ ምእዛዝ ይሓይሽ ዝብል ምርጫ ዝመርጽ እዩ። እቲ ምርጭኡ ኸኣ ዋጋ ዘኽፍሎ ክኸውን ይኽእል እዩ። መሪር ዋጋ ዘኽፍሎ እውን ክኸውን ይኽእል እዩ። ክሳዕ ህይወቱ ዘኽፍሎ ክኸውን ይኽእል እዩ። Excuse me። ምኽንያቱ ነጊሩና ኣሎ። ንነፍሲ ክቐትሉ ኣይከኣሎም እዩ ሰባት ኢሉና። ንስጋ እዮም ክቐትልዎ ዝኽእሉ፣ ዋላ ብሓዊ እንተንደዱኻ፣ ንነፍስኻ ንመንፈስካ ክረኽብዎ ኣይኽእሉን እዮም። ረቂቕ እዩ። ንሳቶም ካብ ዝረኽብዎን ካብ ዘርክብዎን ዝረቐቐ እዩ። ስለዚ ንዓኣቶም ኣይትፍርህዎም። ነቲ ንነፍስኹምን ንመንፈስኩምን ናብ ገሃነም ክድርቢ ዝኽእል ኣምላኽ ግና ፍርህዎ። እግዚኣብሔር ኣምላኽ ይመስገን። ስለዚ ወደ መዝሙር ምዃኑ ዝፍለጥ ከምኡ እዩ። ሓደ ካብቶም ኣሕዋትናስ ኣብ ስዑድያ ተኣሲሮም ብምኽንያት እምነቶም፣ ደሓር ክትስየፉ ኢኹም እናበሉ ከፈራርህዎም ከለውስ ተባዕ ኮይኑ ክምልሰሎም ከሎ ሪኦምዎ። ንስኻስ ኣስላማይ ክትከውን ነይሩካ ኢሎምዎ። ምናልባሽ ኣስላማይ ተዝኸውን ዝፈርሕ ምኾንኩ ነይረ ድማ ኢልዎም። ምኽንያቱ እታ ዝዓበየት ሰባት ክገብርዋ ዝኽእሉ ምቕታል እያ። ካብኡ ንላዕሊ ክገብሩኻ ዋላ ሓንቲ ይክእልን እዮም። እንተ ብኸምዚ እንተ ብኸምቲ ኸኣ ክንመውት ኢና። ሓንቲ መዓልቲ ተወሊድና፣ ሓንቲ መዓልቲ ድማ ክንመውት ኢና። ድሕሪ ሞት ግን መወዳእታ ዘይብሉ ዘለዓለምነት ኣብ ቅድሜና ኣሎ። ከምቲ እስጢፋኖስ ብዳርባ እምኒ ክቕተል ከሎ ወይ ከኣ ክመውት ከሎ፣ ወዲ ኣምላኽ ኣብ የማን ኣቦ ቆይሙ ንመንፈሱ ክቕበል ብራእይ ዝረኣዮ፣ ኣኽቢርናዮ ክንሓልፍ ከለና፣ የሱስ ክርስቶስ ካብ ዙፋኑ ብድድ ኢሉ ክቕበለና እዩ። ኣብ ክብሪ ክቕበለና እዩ። ኣብ ሰብ ምድሪ ሰባት የሕስሩና፣ ኣብ ምድሪ ግና ወዲ ኣምላኽ ብኽብሪ ይቕበለና። ናብታ መንግስቲ ብምልኣት ምእታው ከኣ ይወሃበና። እግዚኣብሔር ኣምላኽ ዝተመስገነ ይኹን። ሓንሳእ ንሱ ኣኽቢሩ ምስ ተቐበለና ኸኣ ንዘለኣለም ከቢርና ክንነብር ኢና። ኣይቕነሶን ኣይንከዮን። እግዚኣብሔር ኣምላኽ ይመስገን። ስለዚ ንኣምላኹ ዝፈርህ እዩ። ብድሕሪኡ ቁጽሪ 32፣ 33፣ ወደ መዝሙር ንጎይታኡ ኣብ ቅድሚ ሰባት ዝእመን እዩ። ኣብ ቦታ ስርሑ ኣነ ኣማኒ እየ ይብል። ኣብ ቤተሰቡ ኣነ ኣማኒ እየ ይብል። ኣብ ቤት ትምህርቱ ኣነ ኣማኒ እየ ይብል። ኣብዛ ዓዲ መጀመርታ ምስ መጻኹ ኣብ ቤት ትምህርቲ ክኸይድ ከለኹ እቶም ፕሮፌሰራት ይሓቱ እሞ፣ "መን ኢኹም? ኣስማትኩም ኣፋልጡ" ይበሃል ኣብቲ ክላስ ማለት እዩ። ኣነ ከምዚ እየ ስመይ፣ ከምዚ እየ ስመይ፣ ከምዚ እየ ስመይ ይበሃል። ድሓር ኣነ ድማ ኣነ ይስሐቅ እየ ስመይ፣ ሰባኺ ኸኣ እየ ይብሎም። ድሓር እቲ ፕሮፌሰር ይብሎም ማለት እዩ። በሉ ሰሚስተር ሙሉእ ኣፍኩም ኣክቡ፣ እንታይ ከም ትዛረቡ ፍለጡ ይብሎም። ስለዚ እቶም ተምሃሮ እንታይ ይብሉኒ? "በጃኻ እንዶ ዓርቢ ብሓንሳእ ንኺድ እሞ፣ ንስኻ መስተ ስለ ዘይትሰትሲ፣ ንሕና ክንሰቲ ክንሓድር እሞ፣ ዳሕራይ መኪና ዘዊርካልና ክትመጽእ" ይብሉ። ክትምስክረሎም እውን ኣይትኽእልን ኢኻ። ካልእ ግዜ ኣፍካ ኣውጺእካ መን ከም ዝኾንካ፣ ኣማኒ ከም ዝኾንካ እንተዘይነጊርካዮም፣ ካብታ መጀመርታ ሓንሳእ ብፍርሂ እንተ ደኣ ጌርካያ ኸኣ፣ ኩሉ ሳዕ ከመይ ጌርካ ከም ትመልሳ ትጽግመካ እያ ማለት እዩ። ደሓር ትኣቱ ምስኣቶም ማለት እዩ። ክትዝውር እንተ ደኣ ኬድካ፣ ሓደ መዓልቲ ትዝውር፣ ስለዚ ጥራሕ ዘየስክር ትሰቲ፣ ካልኣይ መዓልቲ፣ ሳልሳይ መዓልቲ፣ ኣብ ራብዓይ መዓልቲ ከም ገለ ገሮም የጥዕሙኻ። እንተስ ምዉቕ ምስ በሎም ኣብ ኣፍካ መንጊጎም ከእትውልካ እዮም ከም ገለ ገሮም። ሓንሳእ ምስ ኣተኻያ ኸኣ ኣብኣ ኣቢልካ ትኸይድ፣ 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 ስቱኽ ትብል ማለት እዩ። ብዝኾነ ይኹን እቲ ክብሎ ዝደሊ ዘለኹ እዚ ዝእመን እዩ። ክርስቶስ ጎይታ እዩ። ክርስቶስ መድሓኒ እዩ። ካብ ስርሐይ እንተስጎጎኒኸ ጎይታ ካልእ ስራሕ ከዳልወልካ እዩ። እመኖ። ካብ ቤተሰበይ እንተተነጸልኩኸ እግዚኣብሔር ካልእ ቤተሰብ ክበካ እዩ። እቶም ቤተሰብካ እውን መርገጽካ ምስ ረኣዩ ኣብ ውዒሎም ሓዲሮም ክቕበሉኻ እዮም። 10 ዓመት ክወስድ፣ 20 ዓመት ክወስድ፣ 30 ዓመት እውን ክወስድ ይኽእል እዩ። ምናልባሽ እውን ጎይታ እንተዘይመጺኡ ፍሬኻ ንስኻ ምስ ከድካ ዳሕራይ ኣብ ዓሌትካ ዝኸውን ክኸውን ይኽእል እዩ። ግን ይሰርሕ። ስለዚ እግዚኣብሔር ኣምላኽ ይመስገን ንጎይትኡ ዝእመን እዩ። ብድሕሪኡ ኸዓ ቁጽሪ 34 ክሳዕ 37 ዘሎ ንስድራ ቤቱ ዝቐብጽ እዩ። እዚኣ ከባድ እያ። ንብዙሓት እትኸብዶም ከኣ እያ ማለት እዩ። ኣምላኽ ንኣገልግሎት ጸዊዕኒ እሞ ንኣፍሪቃ ክኸይድ እየ ኢልዋ ሓደ ሰብኣይ ነታ ሰበይቱ። እታ ሰበይቱ ኸኣ እታ ቃል ኪዳን ኣብዚኣ ኣውሪድካያ ኺድ ኢላቶ። ኣዝያ ኣሸጋሪ። ምኽንያቱ ኣብዚ ለሚድካስ እቲ ትኪ ኣብኡ ዘሎ ክጨንወካ ከሎ፣ ምስቲ ርስሓት ክነድድ ከሎ፣ እቲ ትኪ ዝጨንወካ ክንዲ ምንታይ ከም ዝሓንቀቕና ኣይፍለጠካን እዩ። ኣብዚ ዘለኻ ደሓን ዘለኻ እዩ ዝመስለካ። ኣብኡ ምስ ከድካ፣ ሕጂ ካብ ቀረባ ግዜ ካብ ሱዳን መጺአ፣ ናብ ሳውዝ ኣፍሪቃ ከይደ ኣለኹ፣ ኬንያ ከይደ ኣለኹ፣ ሱዳን ከይደ ኣለኹ። ክሳዕ ክንድዚ ዲና ሓንቂቕና እብል ማለት እዩ። ስለዚ ቁሊሕሊሕ ትብል፣ ነቲ ሽቓቖ ምጥቃሙሲ ቁሊሕሊሕ ትብል ማለት እዩ። ኣብኡ እኮ ኢኻ ነርካ፣ ካብኡ ዝገድድ እውን ነይሩካ እዩ። ግን ክንዲ ምንታይ ከም ዝሓንቀቕካ ኣይፍለጠካን እዩ ማለት እዩ። ስለዚ ናብኡ ክንከይድ ኢና ክበሃል ከሎ ስቕ ኢሉ ከምዚ ኣይኮነን፣ ከምዚ ኣብዚ ኮፍ ኢልና እንስሕቆ ዓይነት ኣይኮነን። ክበጽሓካ ከሎ ናባኻ ማለት እዩ፣ ከቢድ እዩ። ግን እታ ወደ መዝሙር ምዃንሲ ከምኣ እያ። እሞ ኣብዚ እንተዘይ ዓብዮም ደቀይ ድሕሪ ሰቦም ክተርፉ እዮም። ብጥዕንኦም ከ፣ ብትምህርቶም ከ፣ ብኻሊኦም ከ ትብል። ኣብ ኣፍሪቃ ዝዓበዩ ኣብዚ እቶም ዝለዓሉ ሳይንቲስት ዝኾኑ ሰባት ከም ዘለዉ ኣይትረስዕ። ኣብ ኣሜሪካ ዝዓበዩ ኸዓ ኣብ መወዳእትኡ ሆምለስ ዝኾኑ ብዙሓት ከም ዝኾኑ ኣይትረስዕ። ኣምላኽ ባሪኹ እንተሃበካ ጥራይ እዩ። ስለዚ ንኣምላኽ ተኣሚንካ ኣብ እግዚኣብሔር ተወኪልካ ትኸይድ። ኣምላኽ ክእዝዘካ ከሎሲ፣ ንስኻ ንኣምላኽ ክትሰርሓሉ ከለኻ፣ ንዓኻን ንቤትካን ንቤተሰብካን ክሰርሓልካ እዩ እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር እዚ ኩሉ እዚ ከም ዝገብር ኣሚንና ኢና ንገብር እምበር፣ እቲ ዝነግረና ዘሎ ብጀካናስ ዝሓልየሎም ዘሎ ኮይኑ ኣይመስለናን እዩ። ምቕባጽ ከኣ ይኸብደና ማለት እዩ። እዚ ኩሉ ዓቐበት ደይብካ፣ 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 100,000፣ 200,000፣ 300,000፣ 400,000 ኣብ ዓመት ኣብ ተእትወሉ ዓይነት ፕሮፌሽን ምስ ኣተኻ፣ እግዚኣብሔር ንወንጌል ጸዊዐካ እየ ይብለካ። 30,000 ይኸውን ደሞዝካ ከኣ ይበሃለካ። ንሱ እውን ተረኺብካዮ እዩ ማለት እዩ። What do you do? እዚ እቲ ዝነግረና ዘሎ፣ ንኣምላኽ ክንኣምኖ ንኽእል ዲና? ክንእመኖ ዶ ንኽእል? ስለዚ እቲ ዝቐበጸ ክብለና ከሎ ንቤተሰብ ቀሊል ከም ዘይኮነ ርዱእ እዩ። ግን ጎይታ እዩ ዝዛረብ ዘሎ። እታ ትንፋስና ንገዛእ ርእሳ ኣብ ኢዱ ዝሓዞ ጎይታ እዩ ዝዛረበና ዘሎ። ስለዚ ነቲ ህይወት ቤተሰብና እውን ኣብ ኢዱ ዝሓዘ ጎይታ ስለ ዝኾነ፣ ኣነ እንተዘየለኹ ከንብሮም እዩ። ኣነ እንተዘየለኹ ክጾሮም እዩ። ኣነ እንተዘየለኹ እውን ክሓልየሎም እዩ ኢልና ኣሚንና፣ ንጎይትነቱን ንስልጣኑን ተረዲእና ክንገብር እዩ ዝነግረና ዘሎ። ቁጽሪ 38ን 39፣ ጽዋዑ ክፍጽም ህይወቱ ዝቐብጽ እዩ ወደ መዝሙር። ንሳ እታ ሓምሸይቲ እያ ማለት እዩ። ነዚ ሃዋርያ ጳውሎስ ከምዚ ገይሩ ገሊጽዎ ኣሎ። ካብ ኤስያ ናብ ምድሪ እስራኤል ኣቢሉ ክኸይድ ከሎ፣ ክመውት ከም ዝኾነ፣ ክቕተል ከም ዝኾነ፣ ብዝተፈላለየ መገዲ ዓይነት እናተነግሮ ክኸይድ ከሎ፣ ንምንታይ ከም ዝቖረጸ ክነግረና ከሎ ከምዚ ኢሉ ኣሎ። ኣብ ቁጽሪ 22፣ ምዕራፍ 20 ግብሪ ሃዋርያት ቁጽሪ 22፣ ሕጂ ድማ እንሆ ኣነ ብመንፈስ ተኣሲረ ናብ የሩሳሌም እኸይድ ኣለኹ። ብዘይ እታ መንፈስ ቅዱስ ማእሰርትን ጸበባን ክጸንሓካ እዩ እናበለ ኣብ ከከተማኡ ዝምስክረለይ ዘሎ እንተዘይኮይናስ፣ ኣብ የሩሳሌም እንታይ ከም ዝረኽበኒ ኣይፈልጥን እየ። ጉያይን ብጎይታና የሱስ ዝተቐበልክዋ መልእኽተይን ክፍጽም፣ ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይሲ ከም ክብርቲ ገይረ ኣይርእያን እየ። ካብ ህይወተይ መልእኽተይ ይኸብር እዩ ዝብል ዘሎ። ካብ ህይወተይ እቲ ኣብ ቅድመይ ኣንቢርዎ ዘሎ ጎይታ ሓንጺጽዎ ዘሎ ጉያ ይኸብር። ስለዚ ከይመውት ኢለ ኣይሓስብን እየ። ነቲ ጉያይ እናወዳእኹ ከለኹ እንተሞትኩሲ፣ ንሱ ንዓይ ሓላል እዩ ዝብል ዘሎ እግዚኣብሔር ኣምላኽ ይመስገን። ደሓር ኣብቲ ዝቕጽል ዘሎ ምዕራፍ ከይድና ክንሪኦ ከለና ኸኣ፣ ምዕራፍ 21 ከምዚ ይብለና፣ እቶም ሰባት መልእኽቲ መጺኡ ማለት እዩ። እቲ መልእኽቲ ኣጋቦስ ብዝበሃል ነቢ ነቲ መቐነት ናይ ጳውሎስ ወሲዱ ተኣሲሩ፣ ዋና እዚ መቐነት እዚ ኣብ የሩሳሌም ከምዚ ገሮም ክኣስርዎ እዮም ምስ በሉ፣ ኣይትኺድ ከይትእሰር ኢሎምዎ። ከምኡ ምስ በልዎ፣ ምስ ለመንዎ ኸኣ ኣብ ቁጽሪ 13 ይነግረና፣ ሽዑ ጳውሎስ፣ ኣቱም እትበኽዩን ንልበይ እትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጐይታና የሱስ ኣብ የሩሳሌም ንሙማት ድማ እምበር ንማእሰርቲ ጥራይ እኳ ኣይኮንኩን ተዳልየ ዘለኹ ኢሉ መለሰሎም። ንሞት እተዳለወ እዩ ወደ መዝሙር። ኣብ ዝኾነ ይኹን ግዜን ኣብ ዝኾነ ይኹን ቦታን ንጎይታኻ ክሓዶ ወይ ከኣ ክንቀትለካ ኢና ዝብል ዓይነት ሓሳብ ክመጽእ ከሎሲ፣ እመውት ደኣ እምበር ንጎይታይስ ኣይኽሕዶን እየ ኢሉ ንኽመውት ዝቖረጸ እዩ። ኣብ ታሪኽ ናይ ቤተ ክርስቲያን ክነግሩና ከለዉ፣ ሓደ ወዲ 81 ዓመት ብሓዊ ከንድድዎ ኣብ ዓንዲ ዓይነት ኣሲሮም ምስ ተቐረበ፣ ክሓድ ወይ ከኣ ሕጂ ዘይቲ ኣብ ልዕሌኻ ኣፍሲስና ብሓዊ ከነንድደካ ኢና ኢሎም ኣፈራርህዎ። ኣይኽሕድን እየ ኢልዎም። መሊሶም ከኣ ንጽባሓይቲ ጸዊዖም ከምኡ ኢሎምዎ፣ ንስኻ ኣረጊት ኢኻ እሞ ነዚ ስቓይ ኣይትኽእሎን ኢኻ፣ ክሓድ ኢሎምዎ። ን81 ዓመት ስዒበዮስ ዋላ ሓንቲ መዓልቲ እኳ ጠሊምና ኣይፈልጥን እዩ። ከመይ ገለ ነዚ ጎይታይ እዚ ክኽሕዶ ምጽዎ ደኣ ተሓዊልዎም፣ ብሓዊ ከኣ ኣንዲዶምዎ። ብሓዊ ክነድድ ከሎ ከኣ እናዘመረ ሞተ። እግዚኣብሔር ኣምላኽ መስገን። ስለዚ ወደ መዝሙር እተዳለወ እዩ። ከምዚ ጳውሎስ "ንሙማት እውን ተዳልየ ኣለኹ" ዝበሎ፣ ንሰብ ካብ ብሙሞት ንላዕሊ ብምንታይ ክተፈራርሆ ትኽእል? ብምንታይ ክተፈራርሆ ትኽእል? እታ ዝለዓለት ከፈራርሁኻ ዝኽእል "ክንቀትለካ ኢና" ትብል እያ። ካብኣ ንላዕሊ ኣላ? የላ። ንዓኣ ዝተዳለወ ሰብ ዋላ ሓንቲ ክገብሩኻ ኣይኽእልን እዩ። ክርስትና ዘይጠፍኣሉ ምኽንያት መንግስቲ ሮም እዚ ኩሉ እናሳደዶ ከሎ ከዓ ንሙማት ዝተዳለዉ ኣመንቲ ብዙሓት ስለ ዝነበሩ እግዚኣብሔር ኣምላኽ መስገን። ይቐትልዎም ነይሮም ብዘሰክሕ ዓይነት ኣቀታትላ። ኣብቲ ታሪክ ክንሪኦ ከለና እቶም ኢምፐረርስ ኮፍ ኢሎም ኣብቲ መዘናግዒ ብለይቲ ብምሸት ማለት እዩ፣ ኣብቲ ጥቓ ኣታኽልቶም ክርእዩ ነቶም ሰባት ኣብቲ ቅድሚ ገዝኦም ኣብ ዕንጨይቲ ዘይቲ ኣፍሲሶም ብሓዊ የንድድዎም እሞ ንሳቶም እናነደዱ ከለዉ ንሳቶም ከዓ ብኡ መብራህቲ እናረኣዩ ይዘናግዑ። ከም ገለ ክዘናግዑ ክደልዩ ከለዉ ከዓ ነቶም ኣመንቲ የምፅዎም እሞ ናብቲ ስቴድዮም ኣናብር የምፅኡ። ናብኡ ምስ መፁ ከዓ ኣናብር ይፍንውሎም። እናረኣይዎም ከለዉ እቶም ኣናብር ኣፅፋሮም ሰዲዶም መዓንጦም ከም ዝገሮም ከውፅዎ ከለዉ ንሳቶም ኮፍ ኢሎም ኣብቲ መቐመጢኦም ኮይኖም ይስሕቁ። ብኡ ከዓ ይዘናግዑ ነበሩ። ብኸምዚ ዓይነት መገዲ ዘይደሃሉ እንተቐተልዎም እንተሳቐይዎም እውን ተጓዕ ዘይብል ገጽ ዘለዎም ዓይነት ከም ዝኾኑ እቲ ወንጌል እናተረኣየ ምስ ከደ ኣብ መጨረሻ ናብቲ ቤተ መንግስቲ እዩ ዝኣተወ። ዋላ እኳ 300 ዓመት እንተወሰደሉ ኣብ መጨረሽኡ ግና እቲ ናይ መንግስቲ ሮም ኢምፐረር ባዕሉ ኣማኒ ኮይኑ ክርስትና ስቴት ሪሊጅን ክኸውን ኣወጀ። ስለዚ እቲ ክርስትና ብኸምዚ ዓይነት መገዲ ዝቐበፁ ቀባጻት ዝኾኑ ደቀ መዛሙርቲ ክህልዉ ከለዉ እግዚኣብሔር ኣምላኽ መስገን ብቐጻሊ እናሰፍሐ እናዓበየ እዩ ዝኸይድ። እግዚኣብሔር ኣምላኽ መስገን። ኣብ መወዳእታ እታ ሻድሸይቲ ነጥብና ቁፅሪ 42 ወደ መዝሙር ዓስቢ ዘስተውዕል እዩ። መን እዩ ካባና ዳሕራይ ምእንቲ ደሓን ናብራ ክነብር ኢሉ ሲ 2 ሰዓት 3 ሰዓት እናደቀሰ ጥራሕ ትምህርቲ ኣፅኒዑ ኣብ ዝሓን ደረጃ ዘይበፅሕ? ጥዑም እዩ ድቃስ። ዕምፅፅ ኢልካ ክትድቅስ እናጠዓመካ ከሎ፣ እታ ድቃስ እናመረቀረትካ ከላስ ብድድ ዝብል ዝተፈላለየ ነገር ዝገብሩ ኣለዉ። ገሊኦም እግሮም ኣብ ዝሑል ማይ ኣሊኾም ዘፅንዑ ኣለዉ። ገሊኦም ከዓ ብካፊን፣ ገሊኦም ከዓ ብዝኾነ ይኹን ዓይነት ናይ ዘንቅሓካ ናይ ፓወር ድሪንክ ዓይነት እናበሉ እናሰተዩ፣ ገሊኦም ብኸምዚ፣ ገሊኦም ብኸምቲ። ክትሪኦም ከለኻ ንጎ ክትስኡ ከለዉ ዓይኖም ገለ ይመስል። እቲ ፈተና ክኣክል ከሎ ከዓ ኩላቶም ምስቲ ድኻሞም ሬዚስተንስ ዘይምህላዎም ገሊኦም ጉንፋዕ ትሕዞም፣ ገሊኦም ከምዚ ትሕዞም፣ ገሊኦም ከምዚ ትሕዞም ይኸውን። ግን እቲ ስኒ ምንካስ ከ ዝበሃል ኣሎ። ዳሕራይ ደሓን ምእንቲ ክነብሩ ኢሎም ከመይ ደኣ ኣብ ሰማይ ዘለኣለማዊ ዓስቢ ኣሎ ክበሃለና ከሎ፣ እቲ ዘክቡር ዘይሓልፍ ሰማያዊ ዓስቢ ኣሎ፣ ኣኽሊላት ኣሎ ክበሃለና ከሎሲ ከመይ ኮይኑ እቲ ምርኣይ ይስወረና? ስለዚ እቲ ወደ መዝሙርሲ ዓስቡ ዝጥምት እዩ። እግዚኣብሔር ኣምላኽ መስገን። ኣብዚ ምድሪ እዚ ብዝሓለፈ እንተሓለፈ ዘኽፈሎ ዋጋ እንተኽፈሎ ኣኽሊል ኣሎ፣ ዘይሓልፍ ኣኽሊል ኣሎ። እግዚኣብሔር ኣምላኽ መስገን። ስለዚ ወደ መዝሙር ንዑ እናረኣየ ዝኸይድ ኢልዎም። ስለዚ ኢየሱስ ክርስቶስ ብኸምዚ ዓይነት መገዲ እዩ ነቶም ደቀ መዛሙርቱ፣ ደቀ መዛሙርት ወደ መዝሙር ማለት እዚ እዩ እናበለ ምስ ነገሮም፣ ደቀ መዛሙርቲ ግበሩለይ ኢልዎም። ደቀ መዛሙርቲ ክገብሩሉ ከለዉ ብሰለስተ መገዲ ወይ ከዓ ብሰለስተ መስርሕ ከም ዝገብሩ ነጊርዎም ኣሎ። ኣብታ ወንጌል ማቴዎስ ምዕራፍ 28 ቁጽሪ 19ን 20ን፣ እተን ሰለስተ ኸኣ ብሰለስተ ግሳዊ ቅጽላት ወይ ከኣ ብሰለስተ ፓርቲሲፕልስ ተገሊጸን ኣለዋ። እናኸድኩም፣ እናኣጥመቕኩም፣ እናመሃርኩም ዝብላ እየን። ስለዚ ንዓኣተን ክንርእየን ኢና ማለት እዩ በብሓደ። ወደ መዝሙር ክንገብር እንተ ደኣ ኮይኖም፣ ወይ ከኣ እንተ ደኣ ኮይና፣ ክልእከና ከሎ፣ ስለዚ ኪዱ ኢልዎም ኣሎ። እታ ቀዳመይቲ ግዴታ ወይ ከኣ ቀዳመይቲ ሪኳየርመንት ናይ ወደ መዝሙር ምግባር ምኽያድ እያ። እግዚኣብሔር ኣምላኽ ይመስገን። እታ ኪዱ ኢልዎ ዘሎ ኣብዚ ናይ ትግርኛና ብመልክዕ ትእዛዝ ከም ዘሎ ገይሩ ገሊጽዎ ኣሎ። ኣብቲ ሰዋስው ናይ ግሪኽ ከይድና ክንሪኦ ከለና ግና፣ ከምታ እናኣጥመቕኩምን እናመሃርኩምን ተባሂላ ዘላ ግሳዊ ቅጽል እያ። ስለዚ እታ ቀዳመይቲ ክንገብራ ዘሎና፣ እናኸድኩም ክብለና ከሎ፣ ቀጻሊ ምኽያድ እዩ ዝነግረና ዘሎ። ቀጻሊ ምኽያድ፣ እቲ ምኽያድ ከኣ ኣብ ዘይደሓኑ ሰባት ዘለዎ ቦታ ምኽያድ። ቤተ ክርስቲያን ነቶም ዘይኣመኑ ኸይዳ ወንጌል ምስባኽ እንተቖይማ፣ ምሟታ ኣብ ቀረባ ግዜ እዩ ዝኸውን። ኣቦታትና ክዛረቡ ከለዉ፣ መንእሰይ ዘይብላ ዓድን ጽምባር ዘይብለን ከብትን ይብሉ። ምራኹት ኮይነን ዝሕወሳ ናብተን ሓ ዘይብለን እንተ ደኣ ኮይነን፣ እተን ሓ ቀልጢፈን እየን ዝሞታ፣ ይሃልቃ ማለት እዩ። መንእሰይ ዘይብላ ዓዲ ኸኣ በቃ ዑና እዩ ዝኸውን፣ ነዊሕ ግዜ ኣይጸንሕን እዩ። ሓደ ሰብኣይ ምስ ሓደ ሰብኣይ ክኸዱ ከለዉ ኣብ ሓደ ዓዲ በጺሖም ይበሃል። ደሓር ምስ ረኣዮም ሲ ዓበይቲ ዓዲ ከምቲ ናይ ቀደም ናይ ዓዲ ኣቦታትና ማለት እዩ፣ ጋቢ ዝተኸድኑ ዝተወንዘፉ ኣብ ባይቶ ኮፍ ዝበሉ፣ በቃ ታሪኽ ወግዒ ዓይነት ዝዛረቡ ዘለዎ ርኢ። ደሓር እቲ መንእሰይ ረኣኻዮ ዓዲ ኣብ ዓዲ ከመይ ዝበለ ዓዲ ኢልዎም። እቶም ዓቢ ሰብኣይ ድማ ክላ እንታይ ዓዲ ኣለዎ ኢልዎም። ደሓር ክኸዱ ከለዉ ሓንቲ ንእሽተይ ዓዲ ርእዮም፣ ንእሽተይ እያ። መንእሰያት እምኒ ይሰብሩ፣ ገለ ይቖርጹ፣ ገዛ ክሰርሑ፣ ኣባይቲ ክሰርሑ፣ ይኣትዉ ይወጹ ይጽዕሩ ኢልዎም። እዚኣ ድማ ሓንቲ ንእሽተይ ዓዲ እያ ኢልዎ እቲ መንእሰይ። ዓዲ ኣብዚ ንህልካ እምበር ኢልዎ። እንታይ ማለትካ እዩ ኢልዎ። እዛ ዓባይ ዓዲ ዝረኣኻያ ኣረግቶት ጥራሕ ዘለዋ ንሳቶም ክሞቱ ከለዉ ክትዓኒ እያ። እዛ ዓዲ እዚኣ ግና መንእሰያት ዘለዋ ክትቅጽል እያ፣ ክትዓቢ እያ። ስለዚ ቤተ ክርስቲያን ካብ ደገ ተምጽኦም ሓደስቲ ኣመንቲ ዘይብላ እንተ ደኣ ኮይና፣ ኣብ ቀረባ ግዜ እያ ትመውት። እቶም ደቆም ንገዛእ ርእሶም ንደገ እዮም ዝኸዱ። ነቶም ኣብ ደገ ዘለዉ ኣትራክት ምግባር እንተ ተሳኢኑና፣ ንደቅና ዓለም ኣትራክት ትገብሮም። ንሳ እያ። ስለዚ እታ ማሕበር እንተ ደኣ ብህይወት ክትነብር ኮይና፣ ክትቅጽል እንተ ደኣ ኮይና፣ እናኸድኩም ኢልዎም ኣሎ። ብቐጻሊ ምኽያድ። እቲ ምኽያድ ከኣ ብቐዳማይ ተዛሪበዮ ኣለኹ፣ ናብ ኩሎም ኣህዛብ ኢሉና። ስለዚ ናብ ኩሎም ኣህዛብ ክብለና ከሎ፣ ናበይን ናበይን ኣቢልና ክንከይድ ከም ዝግብኣና ንርኣዮ። እስከ ንኺድ ኣብ ወንጌል ማቴዎስ ምዕራፍ 21 ቁጽሪ 33 ታሕቲ ዘሎ ንርኣዮ። ካልእ ምስላ ስምዑ። ኣታኽልቲ ወይኒ ተኸለ በዓል ቤት ነበረ። ሓጹር ሓጸረ፣ መሓንተሊ ድማ ኳዓተሉ፣ ግምቢ እውን ሰርሓሉ። ንዓየይቲ ብመገስ ሂብዎም ከኣ ናብ ካልእ ሃገር ገሸ። ግዜ ፍርያት ምስ በጽሐ፣ ፍሪኡ ከምጽእሉ ባሮቱ ናብቶም ዓየይቲ ለኣኸ። እቶም ዓየይቲ ኸኣ ነቶም ባሮቱ ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብእምኒ ጨፍለቕዎም። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ። ንኣታቶም ድማ ከምኡ ገበርዎም። መወዳእታኡ ንወደይሲ ይንሕፍዎ ግዲ ይኾኑ ኢሉ ወዱ ለኣኸ። እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም፣ "እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ" ተባሃሉ። ሒዞም ካብ ቦታ ኣታኽልቲ ወይኒ ንወጻኢ ኣውጺኦም ቀተልዎ። እቲ ጐይታ ኣታኽልቲ ወይኒ ምስ መጸስ፣ ነቶም ዓየይቲ እቲኦም እንታይ ክገብሮም እዩ ኢሉ ሓተቶም። ንሳቶም ከኣ፣ "ነቶም ክፉኣት ብኽፉእ የጥፍኦም፣ እቲ ኣታኽልቲ ወይኒ ኸኣ ፍሪኡ በብግዜኡ ንዝህብ ካልኦት ዓየይቲ ብመገስ ይህቦም" በልዎ። የሱስ ከኣ በሎም፣ "እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እዚ ኻብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ ዝብል ጽሑፍ ዶ ከቶ ኣየንበብኩምን? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሪኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ።" ብድሕሪኡ እቶም ፈሪሳውያን የሱስ ክርስቶስ ብዛዕባኦም ከም ዝተዛረበ ከም ዝፈለጡ ይነግረና። እቲ ምስላ ብምሉእ ጠቕሊሉ ዝነግረና ዘሎ፣ እግዚኣብሔር ኣምላኽ ንእስራኤላውያን ፍረ ክፈርዩሉ ቅድም ሕድሪ ከም ዝሃቦም፣ ቃሉ እውን ንዓኣቶም ከም ዝሃቦም እዩ ዝነግረና ዘሎ። ነቶም ባሮቱ፣ ነቶም ነቢያት በብግዜኡ ንዝለኣኸሎም ቀጥቀጥዎም፣ ንገሊኦም ከኣ ጨፍለቕዎም ኢሉና። ኣብ መወዳእታ ንወደይስ ግዲ ይንሕፍዎ ይኾኑ ኢሉ ንወዱ ምስ ሰደደ ኸኣ፣ ንዕኡ ድማ ካብ የሩሳሌም ኣብ ወጻኢ ወሲዶም ቀተልዎ። እዚ ዝብለና ዘሎ ኸኣ፣ እግዚኣብሔር ነታ መንግስቲ ካባታቶም ወሲዱ ኣሕዲጉ፣ ፍሪኣ ንዝፈሪ ህዝቢ ከም ዝህቦ ነጊሩና ኣሎ። ስለዚ ዘይንፈሪ እንተኾይንናስ፣ ቅድም እታ መንግስቲ ምስ እስራኤላውያን ንርኣያ። ፍረ ምእንቲ ክንፈሪ እያ እታ መንግስቲ ንኣህዛብ ተዋሂባ። እግዚኣብሔር ኣምላኽ ይመስገን። ነቶም ዘርኢ ኣብርሃም ዘይኮንና፣ ብመሰረቱ እውን ደቂ እታ ኪዳን ዘይነበርና፣ እታ መንግስቲ ዝተዋሃበትና ዋና ምኽንያት ስልማት ምእንቲ ክትኮነና ኣይኮነን፣ ፍረ ምእንቲ ክንፈሪ እዩ። ክልተ ዓይነት ፍረ ኣሎ ኣብ ሓድሽ ኪዳን። ሓደ ፍረ መንፈስ ዝብለና ናይ ካራክተር ዓይነት ፍረ እዩ። ካልኣይ ከኣ ፍረ ነፍሳት፣ ማለት ካብ ደገ ኣምጺእና መስኪርና ድሒኖም ኣብ ቤት ኣምላኽ ዝትከሉ ሰባት ክህልዉ እግዚኣብሔር ኣምላኽ ይመስገን። ስለዚ ፍረ ክንፈሪ ኢና ነታ መንግስቲ ተቐቢልናያ። እታ መንግስቲ ፍረ ክትፈሪ ትደሊ መንግስቲ እያ። ሓደ ዓይነት ኣሰራርሓ ኸኣ ኣለዋ። ኣብ ማቴዎስ ምዕራፍ 12 ነውጽእ። ኣብ ወንጌል ማቴዎስ ምዕራፍ 12፣ ምዕራፍ 12 ዶ ኢለኩም ዘለኹ? ምዕራፍ 11 ቁጽሪ 11ን 12ን፣ ብሓቂ እብለኩም ኣለኹ፣ ካብ ኣንስቲ ካብ እተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ። ካብ ዘመን ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ። እቶም ደፋእቲ ድማ ብሓይሊ ይዛረፍዋ ኣለዉ ኢሉና። እታ ትደፍእ ኣላ ተተርጒማ ዘላ ቃል ኣብቲ ናይ ግሪክ ርኢ ከተብላ ከለኻ፣ እቲ መልክዕ ናይቲ ቃል ወይ ከዓ እቲ ሞርፌ ናይቲ ቃል ብመሰረት እቲ ሰዋስው ናይ ግሪክ ብክልተ መገዲ ክውሰድ ይከኣል እዩ። ቀዳማይ፣ ተገብሮኣዊ ዓምዲ ዝበሃል ኣብቲ ሰዋስው ናይ ትግርኛ ኣሎና፣ ወይ ከዓ እዚ ናይዚ ዓዲ ሰዋስው ዝቐለልኩም እንተ ደኣ ኮይኑ፣ ፓሲቭ ቮይስ ዝብል ሰዋስው ኣሎና። ብኸምኡ ክትውሰድ ትኽእል እያ። ብኸምኡ እንተ ደኣ ተወሲዳ፣ ትድፋእ ኣላ፣ ትግፋዕ ኣላ ዘስምዕ ዓይነት ሓሳብ ክህብ እዩ። በቲ ካልእ መገዲ ኸዓ፣ እቲ ቃል ሚድል ቮይስ ከም ዘሎ ጌርካ ክውሰድ ይከኣል እዩ። ከምኡ ጌርካ እንተ ደኣ ወሲድካዮ ኸዓ፣ ባዕላ ንባዕላ ኣብ ውሽጣ ዝለዓዓል ዓይነት ኢነርጂ፣ ሓይሊ ኣለዓዒላ እናረገጸትን እናጠሓነትን ትኸይድ ዓይነት ከም ዝኾነት እዩ ዝገልጽ። ልክዕ እቲ ሓሳብ ኣብዚ ዘሎ ኸዓ ንሱ እዩ ማለት እዩ። ስለዚ ዝተፈላለዩ ኮመንተርታት እንተ ደኣ ርኢኹም፣ ነቲ ክልቲኡ ሓሳብ ናይታ ሰዋስው ናይታ ግሲ ወሲዶም ገሊኦም ናብዚ ገሊኦም ከኣ ናብቲ ዝትርጉምዎ ክትረኽቡ ትኽእሉ ኢኹም። እቲ ዝሓሸ ትርጉም ግና እቲ ሚድል ቮይስ ይብል ኣለኹ ኣነ ማለት እዩ። እታ መንግስቲ ትደፍእ መንግስቲ እያ። እታ መንግስቲ ኣብ ዘይበጽሓቶ ህይወት ክትበጽሕ እትደሊ፣ ኣብ ዘይበጽሓቶ ሕብረተሰብ ክትበጽሕ እትደሊ፣ ኣብ ዘይበጽሓቶ ቤተሰብ ክትበጽሕ እትደሊ፣ ኩሉ ሳዕ እትደፍእ መንግስቲ እያ። ክርስቶስ ክሳዕ ተመሊሱ ዝመጽእ ነቲ ስራሕ ናይ ሰይጣን ናይ ኣምላኽ ዘይኮነ እናፍረሰት፣ ናይ ኣምላኽ ብኡ ናብ ቦትኡ እናተከየት፣ ኣብ ክንዲ ጭንቂ ሰላም፣ ኣብ ክንዲ ጓሂ ሓጎስ፣ ኣብ ክንዲ ሓጢኣት ጽድቂ ምድሓን እናተኸለት፣ ኣብ ክንዲ ኣጋንንቲ ኣውጺኣ መንፈስ ኣምላኽ ኣብ ውሽጦም ዝሓድረሉ መገዲ እናዓየየት ትኸይድ መንግስቲ እያ። እግዚኣብሔር ኣምላኽ ይመስገን። ነዛ መንግስቲ እዚኣ ኸዓ ዝተቐበልናላ ዋና ምኽንያት ፍሪኣ ምእንቲ ክንህብ እግዚኣብሔር ኣምላኽ ይመስገን። ኣሜን። ነቶም እስራኤላውያን እዚ ምስ በሎም፣ ኣብቲ ዓንተቦ ዘንበብናዮ 21 ወንጌል ማቴዎስ፣ ኣብቲ ናይ ትግርኛና ወይ ከዓ ኣብቲ ኩሉ እቲ መጽሓፍ ቅዱሳትና፣ እቲ ምዕራፍ 21 ምዕራፍ 22 ብምዕራፍ ከፋፊሎምዎ ኣለዉ። መጽሓፍ ቅዱስ ምዕራፋት ካብ ዝግበረሉ 500 ዓመት እዩ። ምዕራፋት ኣይነበሮን። ስለዚ እቲ ምዕራፍ ሓደ ሓደ ግዜ ኣብ ዘይቦትኡ እዮም ዝቖርጽዎ። እስኪ ንቐጽል ንኸይድ። ምዕራፍ 22 ቁጽሪ 1 ክሳዕ 10 ዘሎ። የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም። መንግስተ ሰማያት ንወዱ መርዓት ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ኽጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ እንሆ መኣደይ ኣዳለኹ፣ ሰባሕተይ እውን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ፣ ናብ መርዓ ንዑ በልዎም ኢሉ ኻልኣይ ባሮት ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ነግዶም ከዱ። እቶም ዝተረፉ ኸኣ ነቶም ባሮቱ ሒዞም ኣዋረድዎም፣ ቀተልዎምን። እቲ ንጉስ ተቖጥዐ፣ ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተማኦም ድማ ተኮሰ። እዚ ትንቢት የሱስ ክርስቶስ ዝነግረና ዘሎ ቃል ንቓል ብ70 ዓመተ ምህረት ኣብ ምድሪ እስራኤል ተፈጺሙ እዩ። ሽዑ ምስ ዓነወት የሩሳሌም ክሳዕ ኣብዚ ቀረባ ግዜ ዑና እያ ነይራ። እቲ ዮሰፈስ፣ ፍላቪዮስ ዮሰፈስ ዝበሃል ጸሓፍ ዛንታ ናይ ኣይሁድ ክነግረና ከሎ፣ ኣብቲ The Antiquity of the Jew ዝብል መጽሓፉ፣ ኣብ ከተማ የሩሳሌም ጥራሕ 1,100,000 ሰብ ተቐቲሉ፣ ሬሳ ኩምራ ኣብ ልዕሊ ኩምራ ከም ዝተኾመረ ይነግረና። እዚ ኣብዚ ክርስቶስ ተዛሪብዎ ዘሎ ኸኣ ቃል ንቓል ኣብ ህይወቶም ተፈጺሙ እዩ። ንሱ ባዕሉ ነጊርዎም ኣይሰምዕዎን፣ ዳግማይ ዕድል ሂብዎም። እቶም ደቀ መዛሙርቲ ኸኣ ካብ 33 ክሳዕ 70 ዘሎ ንኣስታት 37 ዓመት ዝኣክል ነቲ ወንጌል ነጊሮምዎም። እንተኾነ ግና ንዓኣቶም እውን ቀተልዎምን ኣሰርዎምን ኣዋረድዎምን እምበር ኣይሰምዕዎምን። ከምቲ ዝበሎ ኸኣ ንኸተማኦም ብሓዊ ተኮሳ፣ ጭፍራኡ ልኢኹ ከም ዘቕተሎም ይነግረና። ቲቶ ዝበሃል መራሕ ውግእ ናይ ሮም መጺኡ ብጨካን ዓይነት ኣቀታትላ እናረኣይዎም ከለዉ ደቆም በስያፍ ተቐትሉ። እዚ ኩሉ እዚ ኸኣ እታ መንግስቲ ክትገብሮ ዝተኣመመላ ግብሪ ከይትገብር ስለ ዝኣበዩ እዩ። ንሕና ድማ ሕጂ ነታ መንግስቲ ተቐቢልናያ ኣሎና። እቶም ዝደሓንና ዘበልና ኣብታ መንግስቲ ኣቲና ኢና ይብለና ቃል እግዚኣብሔር። ኣብ ቆሎሴ ምዕራፍ 1 ቁጽሪ 12ን 13 እግዚኣብሔር ካብ ስልጣን ጸልማት ኣውጺኡ ናብ መንግስቲ ፍቁር ወዱ ከም ዘእተወና ይነግረና። ኣብ ሮሜ ምዕራፍ 14 ቁጽሪ 17 ኸኣ እታ መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን ከም ዝኾነት ይነግረና። መንፈስ ቅዱስ ናባና ክመጽእ ከሎ ጽድቂ፣ ሰላም፣ ሓጎስ ናባና ከም ዝኣተወ ይነግረና። እታ መንግስቲ ኣባና ኣላ። ክትዓዪ፣ ክትሰርሕ፣ ክትፈሪ፣ ንብዙሓት ክትበጽሕ፣ ክትረብሕ ኸኣ እቲ ድልየታ። እግዚኣብሔር ኣምላኽ ይመስገን። እታ ግዜ ኣይትኣክል ኣላ፣ ሓንቲ ኣብ ሮሜ ኣንቢብና ክንውድእ ኢና። እግዚኣብሔር ኣምላኽ ይመስገን። ሮሜ ምዕራፍ 11። ሮሜ ምዕራፍ 11 ልዕል ኢልና ክንጅምሮ ንኽእል ኢና። እቲ ሓሳብ ክተሓሓዘልና፣ ካብ 13፣ ንኣኻትኩም ኣህዛብ እብለኩም ኣለኹ። ምናልባሽ ነቶም ስጋይ ዝኾኑ እንተ ኣቕናእክዎም፣ ካባታቶም እውን ገለ እንተ ኣድሓንኩስ፣ ኣነ ነህዛብ ሃዋርያኦም እየ እሞ፣ መልእኽተይ የኽብር ኣለኹ። ምድርባዮም ንዓለም ዕርቂ ካብ ኮነላ፣ ምቕባሎም ደኣ ዘይህይወት ካብ ምዉታት እንታይ ካልእ ክኸውን ኢሉ? እቲ ቀዳማይ ቅዱስ እንተኾይኑ፣ እቲ ብሑቕ ከኣ ቅዱስ እዩ። እቲ ሱር ቅዱስ እንተኾነ ኸኣ፣ ጨንፈሩ እውን ቅዱስ እዩ። ካብቶም ጨንፈር ሓያሎ እንተተሰብሩ እሞ፣ ንስኻ ኣውልዕ በረኻ ክነስኻ ኣብ መንጎኦም እንተተተኸልካ፣ ካብቲ ሱርን ማራ ኣውልዕን ድማ ተመቓሊ እንተኾንካ፣ ኣብቶም ጨንፈር ኣይትከበር። እንተተኸበርካ ግና፣ እቲ ሱር እዩ ንኣኻ ጸይሩካ ዘሎ እምበር፣ ነቲ ሱር ንስኻ ኣይኮንካን ጸርካዮ ዘለኻ። ምናልባሽ ንስኻ፣ ኣነ ምእንቲ ክትከል እዮም እቶም ጨንፈር እተሰብሩ ትብል ትኸውን። ጽቡቕ፣ ንሳቶም ሰኣን ምእማኖም ተሰብሩ፣ ንስኻ ግና ሳላ ዝኣመንካ ደው ኢልካ ኣሎኻ። ፍራህ ደኣ እምበር ብልብኻ ኣይትተዓበ። ኣምላኽ ነቶም ካብ ባህርዮም ጨንፈር ዝኾኑ ካብ ዘይነሓፎም፣ ንኣኻ እውን ኣይክንሕፈካን እዩ። እምበኣርሲ ናይ ኣምላኽ ለውሃትን ጭከናን ተመልከት። ኣብቶም ዝወደቑ ጭከናኡ፣ ንኣኻ ግና ኣብቲ ለውሃቱ እንተጸናዕካ፣ ለውሃት ኣምላኽ እንተዘይኮነስ፣ ንስኻ እውን ክትቁረጽ ኢኻ ይብለና። ስለዚ ደቀ መዛሙርቲ ክንከውን ከለና፣ ከምቲ ዝመስለና ዓይነት ኣይኮነን። የሱስ ክርስቶስ ኣጠንቂቕዎም ኣሎ። እተን ኣብ ራእይ ዮሃንስ ዘለዋ ማሕበራት፣ ኣብ ሸውዓተ ከተማታት ንዝነበራ ማሕበራት ነጊሩና ኣሎ። ከጠንቅቖም ከሎ፣ ብፍላይ ነቶም ገሊኦም እቲ ቀንዴል ካባታቶም ክውሰድ ከም ዝኾነ እንተዘይተመለሱ ነጊርዎም። ሕጂ ዓሌቶም ኩላቶም ኣስላም ኮይኖም ኣለዉ። እቶም ሃዋርያት ዝተኸልወን ብዙሕ ዋጋ ዝኸፈሉለን፣ ሕጂ ግና ደቆም ንሲኦል ዝኸዱ እምበር ንመንግስቲ ኣምላኽ ዝኣትዉ ኣይኮኑን። ስለዚ እግዚኣብሔር ኣምላኽ መስገን፣ እታ መንግስቲ ፍረ ክትፈሪ ትደሊ እያ። ኣብዚኣ ክትኣኽለኒ እያ።